እዙይ ድምፅ ራዲዮ ኤረና እዩ። ዕለታዊ ዜና 18 መስከረም ምእሳር ጋዜጠኛታትን ላዕሎት ሓለፍቲ መንግስትን ብኤርትራውያን ፈተውቲ ኤርትራን ዝተፈላለዩ አህጉራውያን በርጊሳውያን ማሕበራትን ተዘኪራ እዞም ዝኾነ ፍርዲ ይኹን ናብ ቅድሚ ሕጊ ከይቀረቡ ኣብ ማዕሙቕ ቤት ማእሰርቲ ተዳጉኖም ዝርከቡ ዜጋታት 20 ዓመታት ኣቁፂሮምሉ ብዘለው እዋን እውን እንተኾነ ዳሃዮም ጠፊኡ ይርከብ። መስከረም 2001 ጸሊም ነጥቢ ኣብ ታሪኽ ኤርትራ ዝመስገበት ወርሕያ ክብሉ ዝገለጽዋ ፖለቲከኛታት ኤርትራ ብተመሳሳሊ ናጽነት ፕረስ እውን ምስቶም ጋዜጠኛታት ዝተኣስረሉ እዋን ኢሎም መንግስቲ ኤርትራ ብምዕፋን ናጽነት ሓሳብካ ምግላጽ ኣብ ዓለም መወዳድርቲ ዘይርከቦ ዝኸፍእ ደረጃ ሒዙ ከም ዘሎ ብተረጋጋሚ ዝገለጽ እኳ እንተኾነ ነዜጋታቱ ዝኣበስዎ ዘይብሎም ብኸምዚ ዓይነት ጭካነ ን20 ዓመታት ክስውሮም ምስ ኣረሜንነት ዝስራዕ ስጉምቲ ክብሉ ተጣበቕቲ መሰላት መረቶም ይገልጹ ኣለዉ። ኣምነስቲ ኢንተርናሽናልን ጋዜጠኛታት ብዘይደቡን ዝርከብዎም ሓያሎ ኣህጉራውያን ትካላት ብኢሳያስ አፈወርቂ ዝመራሕ መንግስቲ ኤርትራ ካብ ዝሕሱም ጭካነ ወፂኡ ትርጉም ዘለዎ ስጉምቲ ክወስድ ንጽውዕ ኢሎም ኣብ ኤርትራ ዝርከብ ቤት ማእሰርታት ግቡእ ጽሬት ዘይብሉ ዋሕዲ ማይን ካልእ ኣገልግሎታትን ዘጥቅዖ እኹል ቀረብ መግብን ሕክምናዊ ኣገልግሎታትን ዘይብሉ ርእሲ ምዃኑ ልዕሊ ዓቕሙ እሱራት እውን ዝሓዘዩ ክብል ኣምነስቲ ኢንተርናሽናል ይገልጾ። ብፍላይቶም ኣርካናት ጋዜጠኛታት 20 ዓመት ኣብ ሸላታት ተቐይዶም እናሃለዉ ንህዝቢ ኤርትራ ከም ምልክትን ኣርማን ናጽነት ሓሳብካ ምግላጽ ተቖፂሮም ኣብ ምህናጽ ዴሞክራስን ስርዓት ሕግን ከም መራሕቲ ክረኣዩ ካብ ዝጅምሩ ዓመታት ተቖፂሩ ኣሎ። ፕሬዚደንት ጆ ባይደን ኣብ ሰሜን ኢትዮጵያ ተኸሲቱ ዘሎ ኩናትን ኣስዒብዎ ዘሎ ሰብኣዊ ቅልውላውን ብዝተኣሳሰር ተወሳኺ ማዕቀብ ክንበር ትእዛዝ ኣመሓላሊፉ። እዚ ዲፕሎማስያውን ቁጠባውን ማዕቀብ ብሓፈሻ ኣብ ልዕልቶም ኣብቲ ዝካየድ ዘሎ ኩናት ኢድ ዘለዎም ወገናት ፈደራላዊ መንግስቲ ኢትዮጵያ፣ ሓይልታት ትግራይ፣ ምምሕዳር ክልል ኣምሓራ ከምኡውን መንግስቲ ኤርትራ ዝምልከት ምዃኑ ተገሊጹ። እዚ ፕሬዚደንት ባይደን ዘውፅኦ መግለጺ ንተወሳኺ ማዕቀብ ማዕጾ ዘርሑ ኮይኑ መንግስታዊ ትካላት ምምሕዳር ኣሜሪካ ኣብ ልዕሊ መንግስቲ ኢትዮጵያ፣ ሓይልታት ትግራይ፣ ምምሕዳር ክልል ኣምሓራን መንግስቲ ኤርትራን ጥራይ ዘይኮነ ምስቶም ወገናት ብምትሕባር ብቐጥታ ኮነ ብተዘዋዋሪ ነቲ ኩናት ክቕጽል ኢድ ዘለዎም ትካላትን ውልቀ ሰባትን እውን ዝምልከት ምዃኑ ተሓቢሮም። ቀዳማይ ሚኒስትር ኢትዮጵያ ነቲ ማዕቀብ ብዝምልከት ኣብ ዝሃቦ ምላሽ ሃገሩ ኣብ ምምካት አንጻር ግብረ ሽበራ ምስ ኣሜሪካ ክትተሓባበር ምጽንሓ ድሕሪ ምዝኽኻር መንግስቱ ተመሳሳሊ ስጉምቲ ብዝወስደሉ እዋን ካብ ኣሜሪካ ምትሕብባር እምበር ንሓደ ወገን ምድላው ትጽቢት ኣይነበረናን ኢሉ። ንሱ መግለጺኡ ፕሬዚደንት ባይደን እኹል መጽናዕቲ ብዘይገበሩ ዲፕሎማሰኛታት ዝቐረበ ኣብ ጉጉይ ሓበሬታ ብምውርካስ ነቲ ውሳነ ሕሊፉ ክብል ወቒሱ። መንግስቲ ኤርትራውን ብኣፈኞ ቢሉ ኣብ ማሕበራዊ መራኸቢታት ተመሳሳሊ መልእኽቲ ኣመሓላሊፉ። ድሕዚ ብፕሬዚደንት ባይደን ዝተመሓላለፈ ትእዛዝ ቤት ጽሕፈት ጉዳያት ኣሜሪካ ብዝሃቦ መግለጺ ነቲ ኣሜሪካ ዘቕረበቶ እማመ ሰላም ተቐቢሎም ኩሎም ወገናት ናብ ማዕዲ ዘተን ተቐሪቦም ናብ ማዕቀብ ዘእቱ ጉዳይ ከም ዘይህሉ መልኪቱ። ልዕሊ 10 ዋርሕ ኣቁፂሩ ዘሎ ብትግራይ ዝጀመረ ኩናት ሓድሕድ ኢትዮጵያ ናብ ክልላት ዓፈርን ኣምሓራን ሰጊሩ ብምህላው ቁጽሪ ናይ ዝሞቱ ካብ ቤት ንብረቶም ናይ ዝመዛበሉ ዝግፍዑን ከቢድ ምክልባትን ናይ ዝወርዶም ዘሎ ዜጋታት ሃገር መዓልታዊ እናዘየደዩ ዝመጽእ ዘሎ። ኣብ ኣህጉራዊ ቤት ፍርዲ ገበነኛታት ንጉዳይ ዳርፉር ክርኢ ዝተመዘ ኽባር ሕጊ ንኣማል ክሉኒ ከም ላዕለወይትን መኻሪት መዚዝዋ። በዓልቲ ቤት ንህቡብ ኣሜሪካዊ ተዋሳኢ ጆርጅ ክሉኒ ዝኾነት ኣማል ክሉኒ ኣብ ኣህጉራዊ ቤት ፍርዲ ገበነኛታት ነዊሕ ዓመታት ኣብ ሓያሎ ጉዳያት ክትሳተፍ ምጽንሓ ይግለጽ። ዑመር አልበሽር ኣብ ስልጣን ኣብ ዝነበረሉ እዋን ከም ዝተፈጸመ ዝግለጽ ህልቂት ዳርፉር ነቲ ፕሬዚደንት ነበርን ተሓባበርቱን ብገበን ምጽናት ዓሌት ከም ዝኽሰሱ ገይርዎም እዩ። ኣብ 2003-2004 ጥራይ ልዕሊ 300,000 ሰባት ክሞቱ እንከለዉ 2.5 ሚልዮን ከዓ ካብ ቤት ንብረቶም ተመዛቢሎም እዮም። ኣማል ክሉኒ መራሒ ሚሊሻ ጃንጃዊድ ናይ ዝነበረ ዓሊ ቁሻይብ ጉዳይ ኣብ ዘሄግ ኣብ ዝቐረበሉ እዋን ወኪል ግዳያት ዳርፉር ብምዃን ኣብቲ መስርሕ ፍርዲ ተሳቲፋ እያ። በዓል ቤታ ህቡብ ናይ ሆሊውድ ተዋሳኢ ጆርጅ ክሉኒ ብተመሳሳሊ ንግዳያት ዳርፉር ብምጥባቕ ነዊሕ ዓመታት ሰሪሑ እዩ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።